ሰላም እግዚአብሔር ይመስገን። የእግዚአብሔር ትምህርት ነው ዩቲዩብ ቻናል ተከታታይ ስለ ስርዓተ ቅዳሴ ልማድ ነው። ስርዓተ ቅዳሴ እንታይ ማለት እዩ? ቅዳሴ ኣበይ ተጀሚሩ? ቅዳሴ ክንደይ ክፍልታት ኣለዎ ዝብል ብምርኣይ ዝምክር ኢና። ቅዳሴ ማለት ቀደሰ፣ ኣመሰገነ ካብ ዝብል ናይ ግእዝ ግስ ዝወፀ እዩ። እንታይ ማለት እዩ እንተኢልና ቅዳሴ ቀደሰ፣ ለየ፣ ኣከበረ፣ ኣመሰገነ፣ ፈለየ፣ ኣኽበረ፣ ኣመስገነ ዝብል ቃላዊ ፍታሕ እኒአው። ዓውዳዊ ፍታሕ ክንርኢ ከለና ድማ ቅዳሴ ዝብል ምስጋና ብዝብል እዩ ዝፍታሕ። ስለዚ ቅዳሴ ብመፈለምታ ግዜ ንመጀመርያ ግዜ ዝተጀመረ ኣብ ዓለም መላእክቲ ቅዱሳን መላእክቲ ክፍጠሩ ከለዉ እግዚኣብሔር ኣምላክ ቅዱሳን መላእክቲ ዝፈጠረሉ ዓላማ ስም እግዚኣብሔር ክፅውዖ፣ ስም እግዚኣብሔር ክቅድስ እዩ። ስለዚ ቅዱሳን መላእክቲ ኣብ ዓለም እግዚኣብሔር ኣምላክ ቅዱስ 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 እንዳበሉ የመስግንዎ፣ ስም ድማ ይቅድስዎ ነይሮም እዩ ማለት እዚ ኣብ መፅሓፈ ኢዮብ ምዕራፍ 38 እዩ ካብ ቁፅሪ 6 ጀሚሩ ከም ዝነግረና እግዚኣብሔር ንመጀመርያ ግዜ ብመፈለምታ ግዜ ቅዳሴ ኣብ ዓለም መላእክቲ ከም ተጀመረ እዩ ዘረድአና። ስለዚ ኣብዚ ግን ሓደ ልቢ ክንብል ዝግበአና እግዚኣብሔር ኣምላክ መላእክቲ ስሙ ቅድሚ ምቅዳሶም ናይ እግዚኣብሔር ኣምላክ ቅድስና ኣይነበረ ማለት ኣይኮነን። እግዚኣብሔር ኣምላክ ብባህርኡ ንባህርኡ እንዳመስገነ ዝነበረ ብባህርኡ ምስሉን ዝኾነ ፍጥረታት ቅድሚ ምፍጣሩ ምስሉን ዝኾነ ግዜ ፍጥረታት ድሕሪ ምፍጣር እውን ምስሉን ዘለኣለሙ ምስሉን ኮይኑ ዝነብር ግን ኣብ ዓለም መላእክቲ ቅዳሴ ተጀሚሩ ክንብል ከለና ኣብ ዓለም መላእክቲ ቅዳሴ ምጅማሩ ናይ እግዚኣብሔር ኣምላክ ክብሪ ምግላፁ ኣምን ኣብ ፍጥረታት ዘን ቅዱሳን መላእክቲ ናይ እግዚኣብሔር ኣምላክ ፍጥረታት ስለዝኾኑ ያው ኣብ ቅዱሳን መላእክቲ ናይ እግዚኣብሔር ኣምላክ ምስጋና ምግላፁ እዮም እናገር ዘለና እንደ ያው ቅዱሳን መላእክቲ ቅዳሴ ጀሚሮም ምስጋና ጀሚሮም ክንብል ከለና ቅድሚኡ ናይ እግዚኣብሔር ኣምላክ ስም ኣይተመስገነ ኢሉ ዘምህር ናይ ወዲ ቤተክርስትያን ወይ ተምህር ቅድስት ቤተክርስትያን የብልናል። ስለዚ ቅዳሴ ብመጀመርያ ግዜ ዝተጀመረ ኣብ ዓለም መላእክቲ እዚ ካብ በልና ቅዳሴ ኩላትና ንርድኦና ንፈልጦ ዝግበአና ሰለስተ ዓበይቲ ክፍልታት እኒአው ወይም ድማ ሰለስተ ክፍልታት ከፊልና ኢና እንርድኦ። እቲ ናይ መጀመርያ ያው ናይ ዝግጅት ይበሃል። ካልኣይ ክፋል ድማ ናይ ትምህርቲ ይበሃል። እቲ ሳልሳይ ክፋል ድማ ፍሬ ቅዳሴ ይበሃል። ናይ ዝግጅት ማለት ናይ ምድላው ቃል ከም ዝነግረና ናይ ምድላው ከመይ እንተኢልና እዚ ኩሉ ቅዳሴ ኣህዳዊ ቅዱስ ኣህዱ ቅዱስ ኣህዱ መንፈስ ቅዱስ ተባሂሉ ቅዳሴ ቅድሚ ምጅማሩ ደቲ ግልጋሎት ዘድልዩ ኣብ ውሽጢ ቤተ መቅደስ ዘለው ያው ናይ ውሽጢ ቤተ መቅደስ ዝግጅታት ዝውድእሉ ምስንዳኣት ዝገብርሉ ግዜ ህዝበ ክርስቲያን ድማ በቲ ኣፍኣ ኮይኑ ካብ ቤተ መቅደስ ኣፍኣ ዘሎ ካብ ቤተ መቅደስ ዝደገ ዘሎ ድማ ህሊናኡ ዝስብስበሉ ናይ ግሊ ፀሎታት ጀሚሩ እንተነይሩ ድማ እዚ ናይ ግሊ ፀሎታት ተጠዋቢሉ ላፍቲ ቅዳሴ ማለት ናይ ሕረት ፀሎት ስለዝኾነ መላእክቲ ብሕረት እግዚኣብሔር ኣምላክ ለመስግንዎ ነይሩ። ስለዚ ደቂ ሰባት ድማ ብሕረት ንክነመስግን ቤተክርስትያን ዝተፈፀራ ስርዓት ላብ ናይ ሓደነት ፀሎት ብምምፃእ ተዘጋጅና እንፀንሐሉ ሰዓት ቅዳሴ ማለት። ስለዚ ናይ ምድላው ሰዓት ይበሃል ናይ መጀመርያ ብምቕፃል ድማ ናይ ትምህርቲ ወይ ድማ ናይ ንባብ ሰዓት እዩ። እዚ ካብ መዓዝ ዝጅምር ከይድና ወይ ድማ ኣበይ ትምህርቲ ከይድና ኣብዚ ግዜ እዚ ናይ ቅዱሳን ሃዋርያት መፅሓፍቲ ዝንበበሉ ናይ ቅዱሳን ሃዋርያት መፅሓፍቲ ዝንበበሉ ከለና መልእኽትታት ዝንበብሉ ግብረ ሃዋርያት ዝንበበሉ ኢሉ ድማ ወንጌል ብዜማን ብንባብን ዝንገረሉ ሰዓት እዩ። ስለዚ ብጠቕለል ዝበለ ናይ ትምህርቲ ሰዓት ዝኾነሉ ያው ናይ ዜማይ ናይ ንባብ ክፍለ ግዜ ዝሓዘ ኣብዚ ያው መዝሙረ ዳዊት ብዜማ ዝዝየመሉ ቅዱስ ወንጌል ብዜማ ብንባብ ዝንገረሉ ኢሉ ድማ ናይ ቅዱሳን ሃዋርያት መልእኽታት ዝንበበሉ ሰዓት ናይ ትምህርቲ ግዜ ክፍለ ግዜ ተባሂሉ መበል ካልኣይ ክፍሊ ቅዳሴ ማለት እዩ። መበል ሳልሳይ ክፍሊ ድማ እንታይ እዩ እንተኢልና ያው ፍሬ ቅዳሴ ይበሃል። ፍሬ ቅዳሴ ማለት ናይ ቅዳሴ ኩሉ መእሰሪ ቅዳሴ ኩሉ መእሰሪ ኣብዚ ግዜ እዚ ብዋናነት ናይ ወልደ ኣምላክ ናይ ኢየሱስ ክርስቶስ ቅዱስ ስጋዊ ቅዱስ ደሙ ኣማናዊ ቅዱስ ስጋዊ ኣማናዊ ቅዱስ ደሙ ንምእመናን ንምቕባል ዕርገት ዝወርደሉ ድርገት ዝወርደሉ ንምእመናን ስጋና ደሙ ናይ ኣምላክ ዝቐርበሉ ግዜ ማለት እዩ። ስለዚ ኣብዚ ፍሬ ቅዳሴ እቲ ሕብስቲ ላብ ኣማናዊ ስጋ ወልደ እግዚኣብሔር እቲ ወይን ድማ ላብ ኣማናዊ ደመ ወልደ እግዚኣብሔር ዝቕየረሉ ሰዓት ፍሬ ቅዳሴ ይበሃል። ኣብዚ ግዜ እዚ ያው እቲ ኣማናዊ ናይ ኣምላክ ስጋ ኣማናዊ ናይ ኣምላክ ስጋ ኣማናዊ ደመ ኣምላክ ብደቂ ሰባት ብኣመንቲ ንምእመናን ናይ ቁርባን ሰዓት ዝፍፀመሉ ግዜ ዘጠቓለለ ፍሬ ቅዳሴ ኢና ንፅወል ኣለና ማለት እዩ። ኣብዚ
ሓደ ዝኒ ብምቕፃል ድማ ርደተ መንፈስ ቅዱስ ናይ መንፈስ ቅዱስ ምውራድ ናይ መንፈስ ቅዱስ ምውራድ ብተወሳኺ እውን ምእመናን ምስ መንፈስ ቅዱስ ምእመናን ምስ ቅዱሳን መላእክቲ ሓደ ምዃኖም ዘረጋግፅሉ ሰዓት ያው ፍሬ ቅዳሴ ተባሂሉ ይፅዋዕ ማለት እዩ። ሁላትና ኣብ ቅዱስ ቁርባን ተቐቢልና ስጋይ ዝበልዓ ደመይ ዝሰትየ ናይ ዘለኣለም ሂወት ኣለዎ ኢሉ ቅዱስ ወንጌል ሓንደምረና ቤት ምዃን ኢየሱስ ክርስቶስ ዝበልዓ ስጋይ ወሰትየ ደመየ ቦ ሂወት ዘለኣለም እንደበለና ኣብዚ ምስሊ ተኻቲልና ናይ ሂወት ዘለኣለም ንክንወርስ እግዚኣብሔር ኣምላክ ሰናይ ፈቃዱ ይኹነልና። ኩላትና ድማ እዚ ናይ ስርዓተ ቅዳሴ ትምህርቲ ክፍሊ ሓደ ኣብ ዝቐፅል ክፍሊ ክልተ ኣብ ሕድሕዱ እንታይ ይግበር ዝተዳለወ ኣስተምህሮ ንህሊና ሸር ሰብስክራይብ ብምግባር ቤተሰብ ኩና ወስብሓት ለእግዚአብሔር።